عزو سلام تنابطحكم زغوركم تعزبتي كما يتوعلون لومي 10 لكاتيت قاتر استدلو زيناو مسنادو حنا لكم قريبنا لنا نمكتلكم مخبر زعدم يرمياس قبر العلي بقدامنت ارئستاتو محبحب سدرا سوات بزلعلك دفال مهانو حمامته زوبا سميناوي قيح بحر غريتو اب نوزوبا عرزا اب مسرح ممهر المسمارن زمسكن كاس تمزغيبو ኤርትራን ነበርት እስራኤል ለዕሊ $177,000 ንሐርበኛታ ስንኩላን ስድራ ስዋት ሞፊም ፊሊፒንስ ምስ አሜሪካ ዝጸንሐ ወታደራዊ ወዕል ክትስርዞ ምዃና በወገ አፍሪቃ ማሊ ምስ መራሕቲ አጥዋት ጉጅለታት ዝርርብ ከተካየድ ቅርብት ምህላው ሓቢራ ኔቶ ሽበራውያን ንምቅላስ ኣብ ዞባ ማዕከላዊ ምብራቅ ዘካይዱ ወታደራዊ ምንቅስቃስ ከስፈሆ ምዃኑ ገሊጹ ኣብ ዝርዝራቱ حمامته زوبا سميناوي قيح بحري اب وطن سرح عامته 2020 اب زتيلو محبحب سدرا سوات بزرع على كدفالو مخانو غليصو ابتي اب كتما مصواع سخايدا خيبات تساتفتي اب زقربه صبصبات بعمقوت دحر مزتاي نطفتات محبر اب اوان تغباره بقربان ببوانون طبو مكتال كغبرلو اب شماغل عروف منسيا صنح اتكرو كحيل منسيا سرحتኛታት ድማ ወነንቲ መደባቶም ኮይኖም ዝሰርحሉ ባይታ ክጣጣሕ ዝብል ርእቶታ ተقريبوم ابتي دخامات ንምፍዋስ ብዕቱብ ክስራሕ ለቧ ዝቀርበሉ አኺባ ጉዳቤታት ማህበር በመደልዳል ንመንእስያት ዘማእዝንን ናይ ተወዳዳርነት መንፈስ ዘስርጽን አድማዓይ እማማትን ምክያድ ተራን አበርክቶን ማህበርን መሻርክትን ወሳነ ምዃኑ ተሓቢሩ ጸሐፊ ህግደፍ ዞባ ሰሜናዊ ቀይሕ ባህሪ አቶ ኃይለ ተወልደ ብርሃን አቦ መንበር ሃማቴ አቶ ሳላ አህመዲንን አብ ዘስማዑ ቃል ብልጫታት መንእስያት በመዕቃብን በመድንፋዕን ናይ 5 ዓመት ስትራቴጂካዊ ውጥን ተግባራዊ ከም ዝኸውን ጽኑዕ እምነቶም ገሊጾም اب نوزب عرزا مسرح ممهرن مسمهرن نمحيال بسخايده صعري بخنت ناي تمرت كفله غيزن متن مقرا سمهرن ازجو كمتمحشه تساتفون تودرنتن دقنسيو دما زتابع كوينو مهلاو تغليصو بشدش لكاديت اب سخايده غمغام حلافي بيت صحفه تمرتي ابت نوزبا ممهر تسفا هيوت ولد غرغس ابز عامته تمرت زي اب ماادي تمرتي كابزلو استات 10 تمهرو اب قداماي سيمستر متن محلاف لعل 80 شعات الميتاوت كم زنبره مسناي زحلف عامت كنا صرن كلو دما بشمون تميتاوت كم زعبي حبيرو صقم رحقي ابيات تمرتين مفتاح مس حزبي بموهاد كلتا ناي مبعته حدا ناي مايكل درجه ثلاثه دما ناي قدمه تمرتي كم تخفتان زمسغن وصيت كم ترخبنن ابريو اب ጨንፈር ሚኒስትር ትምርቲ ዞባ ደቡብ ሓላፊ አሃዱ መሰረታዊ ትምርቲ መምህር ተወልደ አብርሃም ቦገኑ ነተማሃሩ ሻሙናይን 11 ክፍሊ ዝውሃብ ዘሎ ተወሳኺ ትምርቲ ከምኡን መናብሮ መምሃራን ንምድጋፍ በህዝብን መምሕዳራትን ዝግበር ዘሎ አበርክቶ ኣብ መስርሕ መምሃርን ምስትምሃርን አስተዋጽኦ ይገብር ከም ዘሎ አንጽሩ አካይዲ ስራሕ ነው ዞባ ዓረዛ አቶ መንግስት ዘሚካኤል ድማ ተጠቃምነት ትምርቲ ኣብ ሕብረተሰብ ንምዕባይ በተሓደ ዕድላት ትምርቲ ዘይረኸቡ ዜጋታት ከይህሉ ንምፍታሽ ድማ በተሓለ ህዝብን መምሕዳርን ኣብ ጎኒ ሚኒስትር ትምርቲ ኮይኖም ከም ሰርሑ አረጋጊጹ ተሳተፍቲ ቦገኖም ኣብ ካላት ቅድመ ትምርትን መባእታን ዝርአ ሕጽረት መሰረታዊ ፍታሕ ክዋደደሉ ነዊሕ ተጓዓዞም ናይ ዝመሃሩ ዘለው ጸገማት ንምቅላል ከኣ ተበግሶታት ክውሰድ ተላብዮም ኣብ ኖዞባ ዓረዛ ካብ ቅድመ ትምርቲ ክሳብ ካልኣይ ደረጃ ብድምር 21381 ተማሃሮ ኣለው محبركم إرتران نبرت إسرائيل دبس سدرا سوات 77,644 دولار نمنابيو سدرا سوات 34,560 دولار نحربينيا تاسن كلان دما 54,960 دولار بدمر 197,264 دولار أمريكا وفيهم بشمون تلكاتيت أبزا كايدو أخيبا محبركم أب كلتشن 19 نزل سلاسلون نتفتاد دحر مقمقام مدبات سراح كلتشن أسران وطينو أتوم زيقاتات أب موداتا منباي سنكولان سدرا سوات نمنقست ترايز قدف أمام سلازيكونا عقمم زفقدو أبركتون مقبار زلوم دلونت داقم بمرقاز باقات أمين بر3 عامز زخري سرحت فنكل ناب حزبن منقستن إرترانا يوهانا ملغتي أما حلاليفهم فلا فتسامي قدات إمباس إرترا أب إسرائيل آتو سلمون كنف أب زسمعو قال كم أب زحلفة أب وان مخاتا أب زناي سلام لمعات المدرخون ودابيتاتو من ترنافو من أحيلهم كنك أساقسو زلوم دلونت الرقاقيتهم زي خبركم تعزبتي زي سأب زيناتات وطايو
መንግስቲ ፊሊፒንስ ምስ አሜሪካ ጸንሖን ልዕሊ 20 ዓመታት ዝቐጸለ ወተሃደራዊ ውዕል ክስርዞ ምዃኑ ብወግዒ ኣፍሊጡ ፕሬዚደንት ሮድሪጎ ዱተርተ ሃገሩ ኣብ ወተሃደራውን ጸጥታውን መዳያት ኣብ ኣሜሪካ ዝጸንሐ ጽግዕተኝነት ከተወግድ ከም እትደሊ ብምሕባር ነቲ ኣብ 1998 ዝተኸተመ ስምዕ ከም እተቋርጾ ብ11 ለካቲት ገሊጹ ሰራዊት ኣሜሪካ ኣብ ፊሊፒንስ ብቐዋምነት እኳ እንተዘይዓስከረ በብዓመቱ ናብታ ሃገር እናተመላለሰ ወተሃደራዊ ልምድ ከም ዘካይድ ከምኡውን ሰብኣዊ ሓገዝ ኣብ ምግባር ክነጥፍ ክምጽንሑ ጸብጸባት ይረድኡ ይኹን እምበር ህላወት ሰራዊት ንፊሊፒንስ ስግኣት ክፈጥረላ እንተዘይኮኑ እወታዊ ረብሓ ከም ዘይብሉ እዩ ፕሬዚደንት ዱተርተ ዝሕብር እቲ ናይ ምቁራጽ ውዕል ኣብ ውሽጢ 3 ኣዋርሕ ተግባራዊ ከም ዝኸውን እዩ ዝግለጽ ዘሎ ኣሜሪካ ብዛዕባ እቲ ጉዳይ ዛጊት ዝሃበቶ መግለጺ እኳ እንተዘየለ ንህላውያ ኣብቲ ከባቢ ብኣሉታ ስለ ዝጸሉ ክትቃወሙ ከም እትኽእል ተንተንቲ ይእምቱ ፕሬዚደንት ማሊ ኢብራሂም ባባከር ኬታ ሃገሩ ምስ መራሕቲ ዕጡቃት ጉጅለታት ዝርርብ ከተካይድ ቅርብቲ ምህላው ሓቢሩ ፕሬዚደንት ኢብራሂም ኬታ ብ10 ለካቲት ኣብ ዝሃቦ መግለጺ ነቲ ኣብ ዞባ ምዕራብ ኣፍሪቃ ብሓፈሻ ማሊ ድማ ብፍላይ ተፈጢሩ ዘሎ ጸጥታ ወጥሪ ንምህዳእ ዲፕሎማሲያዊ ዝርርብ ከም ኣማራጺ ሙሳድ ኣድላዩ ምዃኑ ኣረዲዩ እቲ መደብ ኣቐዲሙ ተሓሲቡ ምንባሩ እንተኾነ ግና ክትግበር ከም ዘይከኣለዩ ፕሬዚደንት ኬታ ዝሕብር ማሊ ነቲ ካብ 2012 ዝተፈጥረ ጸጥታውን ወተሃደራውን ቅልውላው ንምካት ከተካይዶ ዝጸንሐት ወተሃደራዊ ስርሕታት ዛጊት እወታዊ ውጽኢት ኣይተረኽቦን ሽበራውያን ንምምካት ኣብቲ ከባቢ ዝተዋፈረ ብፈረንሳ ዝምራሕ ዓቃብ ሰላም ሰራዊቱን ዝጥቀስ ኣበርክቶ ከም ዘይገበረዮም ነቲ ኩነታት ብቐረባ ዝከታተሉ ወገናት ዝጠቕሱ ጸጥታ ምዕራብ ኣፍሪቃ ብሓፈሻ ማሊ ኒጀር ጫድን ቡርኪና ፋሶን ድማ ብፍላይ እናኸረረ ይመጽእ ከም ዘሎ እዩ ዝግለጽ ኪዳን ሰሜን አትላንቲክ ማለት ኔቶ ሽበራውያን ንምቅላስ ኣብ ዞባ ማእከላይ ምብራቅ ዘካይዱ ወተሃደራዊ ምንቅስቃስ ከስፍሖ ምዃኑ ገሊጹ እቲ ኪዳን ነዚ ዝሕብር ዘሎ ትማሊ 11 ለካቲት ኣብ ከተማ ብራስለስ ቤልጅየም ኣብ ዘካይዶ ጸጥታዊ ኣኼባ እዩ ዋና ጸሓፊ ናይቲ ኪዳን ጄንስ ስቶልስበርግ ኣብ ዝሃቦ መግለጺ ህላው ኔቶ ኣብቲ ዞባ ብሓፈሻ ኢራቅ ድማ ብፍላይ ኣገዳስነቱ ልዑል ምዃኑ ምጥቃስ ንምሕያሉ መደብ ወፂኡ ከም ዘሎ ኣረዲዩ እዚ ናይ ምስፋሕ መደብ ኣብ ኢራቅ ንዘሎ ሰራዊት ኣሜሪካ ዘደንፍዕ ምዃኑ እዩ ዝግለጽ ዘሎ እቲ ውጥን ኣብቲ ዞባ ብሓፈሻ ኣብ ኢራንን ኢራቅን ድማ ብፍላይ ተፈጢሩ ዘሎ ጸጥታዊ ወጥሪ እናኸረረ ኣብ ዝመጸሉ እዋን ይእመት ብምህላው ነቲ ኩነታት መሊሱ ከየጋድዶ ወተሃደራውያን ተንተንቲ ስጋቶም ይገልጹ ኣሜሪካ ኣብ መወዳእታ ዓመት 2019 ንላዕለዋይ ኣዛዚ ሰውራ ኢራን ጀነራል ቃስም ሱሌይማኒ ድሕሪ ምቕንጻላ ኩነታት ናይቲ ዞባ ካልእ ኣንፈት ከም ዝሓዘ ይፍለጥ ትማሊ 11 ለካቲት ኣብ ቬኔዙዌላ ኣብ መንጎ ደገፍቲ ፕሬዚደንት ኒኮላስ ማዱሮን ባዕሉ መራሒ መሳገር መንግስቲ ምዃኑ ዝኣወጀ ኹዋን ጓይዶን ሓያል ግጭት ተወሊዑ እቲ ግጭት ጓይዶ አንጻር ፕሬዚደንት ማዱሮ ዝካየድ ተቃውሞታት ብዝለዓለ መልክዑ ክቕጽል ድሕሪ ምጽውዑ ተላዒሉ በቲ ኣብ ከተማ ካራካስ ዝተኻየደ ግጭትን ዕግርግርን 10 ሰባት ከም ዝቆሰሉ ዛጊት ቁጥሮም ዘይተነጸረ ሓያሎ ድማ ኣብ ትሕቲ ቀይዲ ከም ዝኣተው ዝቀላሕ ዘሎ ኹዋን ጓይዶ ደገፍ ንምርካብ ዝዓለመ ዑደት ኣብ ኣሜሪካ ካናዳን ካልኦት ሃገራትን ከካየድ ከም ዝቐንየ ሓበሩ ተዓዘብቲ ኣብታ ሃገር ተኸሲቱ ጸንሐ ፖለቲካዊ ወጥሪ ክገድድ ከም ዝኽእል ክእምቱ ጸኒሖም ኣሜሪካ ትርከበን ሓያሎ ሃገራት ነቲ ኣብ ወርሒ ጥሪ 2019 መራሒ መሳገር መንግስቲ ቬኔዙዌላ ምዃኑ ዝኣወጀ ጓይዶ ደገፈን ምግላጸን ኣይርስዓን ኣብ ዞባ ምብራቅ ኣፍሪቃ ኣብ ዝሓለፈ 25 ዓመታት ዝኸፍአ ምዃኑ ዝተገልጸ ወረራ አንበጣ ተኸሲቱ ኣብ ዘለወሉ እቲ ባልዕ ብ7 ለካቲት ናብ ኡጋንዳ ከም ሳገመን ኣብ ልዕሊ ሕርሻዊ እቶታት ናይቲ ሃገር ከቢድ ዕንወት ከይውርድ ስጋኣት ተፈጢሩ ከም ዘሎን ማዕከና ዜና ብ11 ለካቲት ኣጋዊሕን እቲ ወረራ አንበጣ ኣብ ክልተ ዞባታት ኡጋንዳ ተኸሲቱ ከም ዘሎ ዝሓበረ መንግስቲ ኡጋንዳ ቀዳማይ ሚኒስተር
ሩጉንዳ ህጹጽ አኼባ ዘመልከቶም ሰመዚን ፖለቲከኛተን በምጽዋዕ አብ ምቁጻር ናይቲ ባልዕ ዘተኮረ ስትራቴጂ ንምውጻእ ርክብ ከም ዘካየደ አፍሊጡ ነቲ ወራር አንበጣ ንምቁጻር መንግስቲ ኡጋንዳ አባላት ሰራዊት መሪሕ ተራ ከም ዝህልዎም ብምጥቃስ ኣብቲ ንጥፈት ዝዋሱ ልዕሊ 2000 ወተሃደራት ናብ ተጠቂዩ ዘሎ ዞባታት ኣዋፊሩሎ ኣብ ኡጋንዳ ወራር አንበጣ ክኽሰት ድሕሪ 1960ታት እዚ ናይ ፈለማ ምዃኑ ጸብጸባ ይጣቕሱ ኡጋንዳ ኣብ ምንጻግ መድሃኒት ዘገልግላ ናይ ገዛእ ርእሳ ነፈርቲ ስለዘይብላ ካብ ጎረቤት ሃገር ኬንያ ደገፍ ጠሊባ ምህላዋ እዩ ዝግለጽ ዘሎ يغريتا أب زوبا مرا أفريقيا بحفشة أب كينيا صوماليا دم أب فلاي تغسيتو زلوا ورا رامبتا كبير سجات وحسنات مجبي فترة خمسلو نزمت أوارهون زفترة سجات كم زايد زحبرو صبصبات نموكو صارو أهجرا محبرسة متسحبارو كأبي ودم مجبن حرشان وحبرات هجرات تختات اللي تعويد كقرب مسمح فلت زين وبركنا تتأير كأندت أنكن عايز ورا رامبتا مخانو استغاثت ودب أتيكاب ورحت كمتيك لتشن 10 عشان أبسفيح كفال مبرا أفريقيا استغستن برتع زين ورن زناب زعبل لو كنا تتأير تتأفي أنقع وحتات أنبتا أو حتير وان نخجاج أحمد واتا كم فترن أو حتير وان نبسفيح كفال نايت زوبا كم زصفح فعن يرد خبركم تعذبت زينا ومستندونا أبزي فتسم بروح معلتي